ኣብዚ ዓብዪ መድረኽ እዚ ብሉእ ስራሕ ሰሪሕካ ተባሂለ ክሽለም እንተለኹ ብጣዕሚ ዓብዪ ተሓጓስን ክብርን ክስምዐኒ መተገብአ ይኹን ዳኣ እምበር ኣደይ ደም ንባዓት እናነብዐት ሓወይ ተቐቲሉ ናብ ገደል እናተወርወረ ሰላም ወሰናይ ዝኸበርኩምን ዝኸበርክን ተኸታተልቲ መደብቲ ገዛና መዝሙር ናይ ዜግነት ክብሪ ኣይንዝምረን ኣብ ከተማ ኣዲስ ኣበባ ተመረቕቲ ዩኒቨርሲቲ ሳይንስን ቴክኖሎጂን ዝኾኑ ተጋሩ የዜግነት ክብር ናይ ዜግነት ክብሪ ዝበሃል መዝሙር ኣብ ምዝማሩ ኣሓትና እንዳተደፈራ መንስያትና ኣሕዋትና ብግፍዒ እናተረሸኑ ትግራይ ኮነ ኢላ እናበረሰት ናይ ዜግነት ክብሪ ኢልና ክንዝምር ኣይንደልን ብምባል ብከምዚ ኣብ ስእሊ ዝረአ ዘሎ ኮፍ ኢሎም ብምቅዋም ምዝማር ከም ዝተሓሰሙ ካብቲ ከባቢ ዝተረኽበ ሓበሬታ የረጋግጽ። መምህራን ናይቲ ዩኒቨርሲቲ ደው ክብሉ ንዝሓተትዎም ተመረቕቲ ተምሃሮ ኢትዮጵያ ንትበሃል ግፍዓዊት ሃገር ኢልና ናይ ምዝማር ሞራል የብልናን ኢሎም ብወቂዒ ተቃውሞኦም ከም ዘስምዑ ድማ ብተወሳኺ ይሕበር። ምንጪ የሴፍ ወርቀ ኣስራት። እርምቲ ሓፍተይ ግዕዙያት እናደፈርዋ ኣብ ዘለሉ ግዜ ተሓጓስ ክስምዐኒ ክብሪ ክስምዐኒ ትስሚዒት እሱ ከምፅእ ዓቕሚ ሓፅረኒ ይኹን ዳኣ እምበር ንብዓት ኣደይ እንትሕበስ ክብሪ ዓደይ እንትምለስ ከርክበሉ እየ ሰላምን ረህዋን ንኹሉ ወዲ ሰብ ይቐኒረ።